ኣብ ሃገርና መሃይምነት ንምጥፋእ ዝካየድ ጻዕርታት ብውህደት ክድንፍዕ ሚኒስትሪ ትምህርቲ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ዘውጽኦ መግለጺ ዘኻኺሩ። እዛ ዕለት ኣብ ምጥፋእ መሃይምነት ዝተሰላሰለ ንጥፈታትን ገስጋስን ዝግምገመላን ንዝበለጸ ውጽኢት መርሓ ጎደና ዝወጻላን ምዃና ዝጠቐሰት መግለጺ፣ ተመሪጹ ዘሎ ምጥፋእ መሃይምነትን ውሑስ ምዕባለ ሕብረተሰባትን ዝብል ቴማ ንኣገዳስነት ትምህርቲ ኣብ ምህናጽ ምዕቡል ኣተሓሳስባ ዝውንን ሕብረተሰብ ዘጉልሕ ምዃኑ ኣረዲኡ። ኤርትራ ኣብ መዳይ ምጥፋእ መሃይምነት ካብተን ዕዉት ስራሕ ኣብ ምስልሳል ዝርከባ ሃገራት እያ ዝበለት መግለጺ፣ እዚ ክብጻሕ ዝተኻእለ ንኣገዳስነት ትምህርቲ ልዑል ግምት ተዋሂብዎ ስለ ዝተሰርሓሉ ምዃኑ ብምጥቃስ፣ መንግስቲ ኤርትራ ኣቕርቦት ትምህርቲ ንኹሉ ዜጋ ንኽረጋገጽ ገዚፍ ወፍሪ ይገብር ከም ዘሎ ኣብሪሁ። እቲ መግለጺ ኣብ መወዳእታ፣ ኣብ ናይ ሎሚ ዓመት ኣህጉራዊ መዓልቲ ምጥፋእ መሃይምነት ብዝተነጸረ መደባት ንዝተነጸረ ውጽኢት ክስራሕ ትጽቢት ከም ዝግበር ኣስሚሩሉ። ሓምሻይ ዋዕላ ህግደፍ ንኡስ ዞባ ስዊዘርላንድ ሓፋሽ ይንቃሕ ይወደብ ይተዓጠቕ ኣብ ትሕቲ ዝብል ቴማ ብ6 መስከረም ተቓኒዑ። ፈጻሚ ጉዳያት ኤምባሲ ሃገረ ኤርትራ ኣብ ስዊዘርላንድ ኣቶ በረኸት ወልደዮሃንስ ኣብ ዘስምዖ መኽፈቲ ቃል፣ ንግዳዊ ተጻብኦታት ብጽንዓት መኪታ ብርእሰ ምርኮሳ ናብ ርሁው መጻኢ ንእትምርሽ ዘላ ኤርትራ ንምምዕባል ሓያል ጥምረት ከም ዘድሊ ኣስሚሩሉ። ሓላፊ ህግደፍ ንኡስ ዞባ ስዊዘርላንድ ኣቶ ሽለሺ እድሪስ ብግዲኡ፣ ዝተሰላሰሉ ንጥፈታት ኣሉታውን እወታውን ጎንታቶም ብምግምጋም፣ ንሓድሽ ትንሳኤን ዝያዳ ዕቤትን ሃገር ውዳቤኦም ከም ዘሐይሉ ብምግላጽ፣ ሳላ ስሙር ሓድነት ህዝቢ ራኢ ሃገር በብመድረኹ ይስመር ከም ዘሎ ኣነጺሩ። ብዛዕባ ህሉው ኩነታት ሃገርን ምዕባለታቱን ሰፊሕ መግለጺ ዝሃበ ኣቶ ሽለሺ፣ ኣብ ልዕሊ ኤርትራ ንዝብየኑ ሽርሕታትን ተጻብኦታትን ብዝተወደበ ኣገባብ ንምምካት እትነጥፍ ኣካል ክትምዘዝ ምዃና ገሊጹ። ተሳተፍቲ ኣብ መወዳእታ ኣብ ጎኒ መንግስቶምን ህዝቦምን ደው ብምባል፣ ኣብ ኩልንትናዊ መደባት ሃገሮም ብንጥፈት ክዋስኡ ዘለዎም ድልውነት ኣረጋጊጾም። ኩለንትናዊ ዕብየትን ድሕነትን ህጻናት ንኽድንፍዕን መሰላቶም ንኽረጋገጽን ሕብረተሰብ ብንቕሓት ክዋሳእ ከም ዝግባእ ንዕብየት ህጻናት ብዝምልከት ብ4 መስከረም ኣብ ጻዕዳ ክርስትያን ንኡስ ዞባ በሪኽ ኣብ ዝተኻየደ ሰሚናር ተገሊጹ። ኣብቲ ሰሚናር መርዓ ትሕቲ ዕድመ፣ ፍትሕን ካልእ ኣብ ቆልዑ ኣካላውን ስነ ኣእምራውን በሰላ ዝሓድግ ሃሳይ ልምድታትን ንምውጋድ ኣብ ምብራኽ ኣፍልጦን ንቕሓትን ሕብረተሰብ ዘተኮረ ጎስጓሳት ብዝለዓለ ይስራሓሉ ከም ዘሎ ተሓቢሩ። ሓላፊ ማእከል ጥዕና ንኡስ ዞባ በሪኽ ኣቶ መኮነን ተወልደ ኣብ ዘስምዖ ቃል፣ መርዓ ትሕቲ ዕድመን ካልእ ሃሳይ ልምድታትን ነባሪ ስቅያት ዘስዕቡ ምዃኖም ብምጥቃስ፣ ጥዑያት ኣብነታውያንን ሓላፍነታውያንን መንእሰያት ኣብ ምኹስኳስ ተራ ኮሚቴ መሰላት ህጻናትን ዝምልከተን ኣካላትን ክሕይል ኣዘኻኺሩ። ሕብረተሰብ ኤርትራ ጭዋ ክብርታት ከም ዝውንን ዝሓበረ ሓላፊ ምክልኻል ገበን መደበር ፖሊስ ጻዕዳ ክርስትያን ቴሌንተ እድሪስ ሑመድ፣ ወለዲ ንሳዕቤናትን ስምብራትን ጎዳእቲ ልምድታት ኣብ ህጻናት ተገንዚቦም ጻዕርታቶም ከወሃህዱ ብምዝኽኻር፣ መሰላት ቆልዑ ንዝጥሕሱ ከከም ገበናቶም መቕጻዕቲ ክብየነሎም ምዃኑ ኣብሪሁ። ሓላፊ ምምሕዳርን ፋይናንስን ናይ ንኡስ ዞባ በሪኽ ኣቶ ተወልደ ኣይንኣለም ብግዲኡ፣ ሽማግለ መሰላት ቆልዑ ንኡስ ዞባ በሪኽ ንምዕባለን ድሕነትን ህጻናት ብመልክዕ ምኽርን ማዕዳን ጎስጓስ ከካይድ ምጽንሑ ብምሕባር፣ ሕብረተሰብ ብሓፈሻ፣ ወለድን መራሕቲ ሃይማኖትን ድማ ብፍላይ፣ መርዓ ትሕቲ ዕድመ ዘኸትሎ ጉድኣት ብምግንዛብ ኣብ ምውጋዱ ኣበርቲዖም ክሰርሑ ተላብዮም። ኣብ መወዳእታ ተሳተፍቲ እቲ ሰሚናር ኣፍልጦኦምን ንቕሓቶምን ክብ ኣብ ምባል ልዑል ተራ ከም ዘለዎ ብምምልካት ቀጻልነት ክህልዎ ጸዊዖም። ኣብ ንኡስ ዞባ ጎኘ ጣንጡ ብምጥፋእ ሕማም ሓዞ ንምክልኻል ብዝካየድ ዘሎ ጻዕሪ፣ ኣብ ምምሕዳራት ከባቢ ኣዳል፣ ምዕደን፣ ዳለ፣ ታውዳ፣ ኣሱገን መከናትን ጸረ ጣንጡ መድሃኒት ኣብ ኣባይቲ ተነጺጉ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ሕማም ዓሶ ንምክልኻል ዝካየድ ዘሎ መደባት መቐጸልታ ናይቲ ኣብ ወቕቲ ሓጋይ ዝተዓደሎም ናሙስያታት ምዃኑ ብምሕባር፣ ብወገኖም ዕቋር ማይን ጎዳጉድን ብምድፋን ጽሬት ከባቢኦም ንምውሓስ ሓያል ማእቶታዊ ንጥፈታት ከም ዘካየዱ ገሊጾም። ሸኽ ኣቡበከር ዓሊ ኣሬ ብወገኑ፣ ብኣባላት ትካላት ጥዕና ጎኘ ንዝካየድ ዘሎ ጎስጓሳትን ኣስተምህሮታትን፣ ከምኡ እውን ምዕዳል ናሙስያታት ምንጻግ መድሃኒትን ዘጠቓልል ንጥፈታት ብምምስጋን፣ ነቲ መደብ ንምዕዋት ካብኣቶም ዝሕተት ንምምላእ ቅሩባት ምዃኖም ድሕሪ ምርግጋጽ፣ እቲ ናይ ምንጻግ መድሃኒት መደብ ኣብ እዋን ምጅማር ክራማት እንተዝኸውን ዝበለጸ ውጽኢት ክርከብ ከም ዝከኣል ኣብሪሆም። ኣብ ማእከል ጥዕና ጎኘ ኩነታት ሕማም ዓሶን ከባቢያዊ ጽሬትን ዝከታተል ኣቶ ኤፍሬም ብርሃነ ብግዲኡ፣ ዕላማ እቲ ዝካየድ ዘሎ ንጥፈታት ተርእዮ እቲ ሕማምን ንሱ ዘስዕቦ ሞትን ንምግታእ ከም ዝኾነ ኣብሪሁ። ኤርትራውያን ኣትለታት ኣብርሃም ኪዳነ፣ ፔትሮ ማሞን ዮሴፍ ተኽለን ትማሊ ሰንበት 6 መስከረም ኣብ ዝተኻየደ ውድድር ጎቦ ጉያ ኦስትርያ ቀዳማይ፣ ካልኣይን ራብዓይን ደረጃ ብምሓዝ ኣንጸባራቒ ዓወት ኣመዝጊቦም። ነዚ ካብ ልዕሊ 20 ሃገራት ዝመጹ ኣትለታት ዝተሳተፍዎን ብበዳህነቱ ዝፍለጥን ውድድር ኣትለት ኣብርሃም ኪዳነ ብ38 ደቂቕን 29 ካልኢትን ክዛዝሞ እንከሎ፣ ፔድሮ ማሞ ብሓደ ካልኢት ድሒሩ ካልኣይ፣ ኣትለት ዮሴፍ ተኽለ ድማ ብ39 ደቂቕን 26 ካልኢትን ራብዓይ ደረጃ ሒዞም። ኣብዚ ውድድር ብሓደ ካልኢት ድሒሩ ካልኣይ ደረጃ ዝሓዘ ኣትሌት ፔድሮ ማሞ፣ ኣብ 2014 ኣብ ዝተኻየደ ተመሳሳሊ ውድድር በዓል ክብረ ወሰን ክኸውን ዝኸኣለ ሓያል ኣትለት እዩ። ኤርትራ ኣብ ዝሓለፈ ቅንያት ቻይናዊት ከተማ ቤይጂንግ ኣብ ዘአንገደቶ መበል 15 ኣህጉራዊ ውድድራት ኣትሌቲክስ ኣብ ውድድር ማራቶን ወርቂ መዳልያ ምዕታራ ይፍለጥ። ገዲም ተጋዳላይ የማነ ኣብርሃ ባይሩ ብዘጋጠሞ ሃንደበታዊ ሕማም ብ6 መስከረም ኣብ መበል 61 ዓመት ዕድሚኡ ኣብ ሆስፒታል ሓሊበት ተሰዊኡ። ኣብ ሰነ 1973 ናብ መሳርዕ ህዝባዊ ሓይልታት ዝተሰለፈ ተጋዳላይ የማነ ኣብርሃ ክሳብ ዕለተ መስዋእቱ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ዘገልገለ ሓርበኛ እዩ። ገዲም ተጋዳላይ የማነ ኣብርሃ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ጸጸራት ኣስመራ ተፈጺሙ። ሚኒስትሪ ዕዮን ሰብኣዊ ድሕነትን ብመስዋእቲ ገዲም ተጋዳላይ የማነ ኣብርሃ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይሃብኩም ይብል።